ሰላም ሰላም ክቡራት ተኸታተልቲ ማኪ ሚድያ፣ ንሎማዓንቲ ክልተ እንታይ ትመኽሩኒ ሒዘልኩም ቀሪበ ኣለኹ። ሓውና ሰለሙን፣ ሰበይተይ ኣብ ደገ ጥዕምቲ ኣብ ገዛ ግና ሕስምቲ ኮይናትኒ ብምባል ምኽርና ክደሊ ተሎ፣ ሓፍትና ሰላም ድማ ዘይተጸበናዮ ሓሳብ ሒዛ ቀሪባ ኣላ። ኣብ ሓዳር 21 ዓመት ጌርና ኣለና። ግና መጻምድተይ ብመሓንቱስ ክንራኸብ እንዳበለ ኣብ ኣጋ እርጋን ጽዩቕ ዝኾነ ተግባር ክንገብር ይጥይቐኒ ኣሎ እሞ በጃኹም ምኽርኹም ሃቡኒ ትብለና ኣላ። ናብቲ ዛንታ ክነብል እሞ ብተወሳኺ ኸዓ ናትኩም ሓሳብ ኣብ ናይ ኮመንት መጽሓፍ ቦታ ግደፉ። ሰላም ኣሕዋተይ፣ ንግዚኡ ሽጉር በሉኒ። ወዲ 38 ዓመት ኮይነ ኣብ ኣውሮፓ ድማ ይነብር። በዓል ሓዳርን ኣቦ ክልተ ቆልዑትን እየ። ምስ መጻምድተይ ብፍቕሪ 7 ዓመታት ድሕሪ ምጽናሕ፣ ብሓዳር ንምስርት ድማ 11 ዓመት ጌርና ኣለና። እተን ሸውዓተ ናይ ፍቕሪ ዓመታት ኣዝየን ደስ በሃልትን ፍሉይ ግዜ ዘሕለፍናሉ እዋንን እዩ ነይሩ። ዝተረፉ ዓመታት ግን ምስ በዓልቲ ቤተይ ኣይግድን። ንሳ ካብ ገዛ ወፂኣ ለባም፣ መስተውዐሊት፣ መኻሪት ሰብ፣ ፈታዊት ቤተ ክርስቲያንን ሕሙማት ትበጽሕ፣ ሕዙናት ተጸናንዕ፣ ንዝተሸገሩ ብሓሳብን ብግብርን እትሕግዝ እያ። ግን ኣብ ገዛ ኣይግድን። ብዝኾነን ብዘይኮነን ትጨኻጨኽ፣ ተንጸርጽር፣ ኣብ ቅድሚ ደቅና ዓይና ኣፍጢጣ ትገንሐኒ፣ ትጸርፈኒ። ኣብ ዝኾነ ይኹን ዘረባ ፈጺምና ኣይንረዳዳእን ኢና። ናይ ምርድዳእ መንፈስ እውን የብልናን። ብጣዕሚ ተጨንቐኒ ኣላ፣ ደኺመ። ግብረ ስጋ ምፍጻም ካብ ዘቋርጽ 2 ዓመት ሓሊፉ። ሽውሃተይ ተዓጽዩ፣ ስምዒት ዘይብሉ ኮይነ። ዋላ ክንራኸብ ኢላ ሃሰስ እንተበለትኒ፣ ብጣዕሚ ስለ ዝሰልችወትኒ እዩ ይመስለኒ መትሎይ ኣይቐንዕን። ፍትሕ ከም መፍትሒ ኣይሓስቦን እየ፣ ምኽንያቱ ንደቀይ ክፍለዮም ስለ ዘይደሊ። እዚ ዘለኽዎ ናብራ ግና ኣመና ኣጽሊእኒ። እንታይ ከም ዝገብር ጨኒቑኒ ኣሎ። ተገዲስኩም ምኽርኹም ኣካፍሉኒ። ካብ ሽጉር ሓውኩም። ሰላም ክቡር ሓውና። ግብረ ስጋ ኣብ ኩነተ ኣእምሮ እቶም ክልተ መጻምድቲ ዝምርኮስ ብምዃኑ፣ ከም ውጽኢት እቲ ኣብ ሓዳርኩም ስኢንኩሞ ዘለኹም ስኒት ክስልችወካ፣ መትሎኻ ምቕናዕ ክኣብየካ ንቡር እዩ። ግና ፍቕርኹም ምስ ተመለሰ፣ እቲ ነገር ናብቲ ንቡር ክምለስ እዩ። ባህርያት መጻምድትኻ እቲ ዝኸፍአ ባህርያት ወዲ ሰብ እንትኸውን፣ ኣምሰሉ ዝበሃል ዓይነት ሰብ ከምዚ ዓይነት ባህሪ ዘለዎ ሰብ እንትኸውን እዩ። እቲ ጠንቂ ግን እንታይ እዩ? ናብ ቤታ ምስ ኣተወት እንታይ ስለ ዘጋጥማ ባህርያታ ዝቕየር ዘሎ? ነብስኻ ፈቲሽካ ዶ? ምናልባት ንስኻ ዘየስተውዐልካዮ ንዓኣ ዘጨኻጭኻ ተግባራት ትፍጽም ከይትህሉ። ኣብ ፍቕሪ ደስ ዝብል 7 ዓመታት ኣሕሊፍኩም ሃንደበት ክትቅየር ኣይትኽእልን። ገለ ጸገም ከይህሉ። ስለዚ ብልቢ ክተዘራርባ ፈትን። ስለ ፍቕርናን ሓዳርናን ደቅናን ክንብል ሽግራትና ንፍታሕ በላ። ዋላ ሕማቕ ገጽ ተሃብካ፣ ንኹሉ ተጸሚምካ ፍቕርኻ ክትገልጸላ ፈትን። ክተንጸርጽር ተላ ኣይትመልሰላ። ካብ ቅድሚኣ ረሓቐላ። ኣባት ነብሲ ተሃሊኩም ኣጋጢሙኩም ዘሎ ነገር ብምንጋር መፍትሒ ንኽትረኽቡ ተማሕጸንዎም። ገለ ወገናትና ኣይቕበልዎን እምበር፣ ኣብ ልዕሌኹም ገለ ነገር ተገይሩ ከይኸውን ማጨለት ምሕጻብ እውን ሓጋዚ ነገር እዩ። ብዙሓት በዚ መንገዲ ሰላሞም ከም ዝተመለሰ ይዛረቡ እዮም። ነዚ ፍቓደኛ ተኾይና ተወከሳ። ክትፋታሕ ዘይምድላይካ ጽቡቕ ነገር እዩ። ግና ንግዚኡ ካብ ገጻ ክትርሕቕ እንተ ደኣ ክኢልካ፣ ብድሕሪኻ ክትሓስብን ክተመዛዝንን ትኽእል እያ እሞ፣ ቁሩብ ርሕቕ በል። ሰሰናዩ። ሰላም ኣሕዋተይ፣ ዘለኽዎ ሃገር ዓዲ እንግሊዝ እዩ። ናብዚ ካብ ዝኣቱ ድማ 20 ዓመታት ገይረ ኣለኹ። ካብ ዝምርዖ 21 ዓመት ኮይኑኒ ኣሎ። ሌላና ብስድራ እዩ ነይሩ። ንሱ እዩ ድማ ናብዚ ሕዚ ዘለኽዎ ዓዲ ኣምጺኒ። ውላድ ኣይወለድናን። እቲ ጸገም ድማ ኣብኡ እዩ ዘሎ። ንሱ ምውላድ ከም ዘይኽእል ተሓቢሩ እዩ። ብስነ ስርዓት ዝዓበኹ ዋላ እንተኾንኩ፣ ቅድሚ መርዓና ብዘጋጠመኒ ዓመጽ ግና ምስ ክብረይ ኣይጸናሕክዎን። ኣብ ኣዲስ ኣበባ እንተለኹ ብዙሕ ግዜ ይመላለስ ብምንባሩ፣ ዋላ እውን ኣብቲ ናይ ኣዴታት ክመጸኒ ተሎ ብመሓንቱስ ክንራኸብ እዩ ዘግድደኒ ነይሩ። ዓቕለይ ምስ ጸበበኒ ድማ ድሌቱ ይገብረሉ ነይረ። ደሓር ዋላ እውን ኣብቲ ብንቡር ኣብ ንራኸበሉ እዋን ብመሓንቱስ ክንራኸብ ክፍትን ጀመረ። እዚ ተግባር ኣዝዩ ዘቐንዝወኒ ነይሩ። ንምንታይ ከምኡ ጌርካ ምስ በልክዎ ድማ፣ ባዕልኺ ኢኺ ተንቀሳቒስኪ ይብለኒ። ቃንዛ ዝበሃል ከም ዘይብሉ ድማ ብባጫ ይምልሰለይ ነበረ። ኣብቲ ብስልኪ እንራኸበሉ እዋን እውን ዕላሉ ኩሉ ብዛዕባ እቲ ኣገባብ ኮነ። እዚ እንትብለኒ እንተሎ ይፈርሕን ይጭነቕን ነይረ። እዚ ነገር ዝኸውን ዘሎ ቅድሚ ናብዚ ሕዚ ዘለናሉ ዓዲ ቅድሚ ምምፀይ ዝነበረ ባህርያቱ እዩ። ግና ሕዚ ድሕሪ 40 ዓመት እዚ ናይ ቀደም ነገር ንገብሮ ይጥይቐኒ ኣሎ። ኣብ ኣጋ እርጋን ዝርጋን ክብልዎ ከምዚ እዩ። ኣብ ንቆርበሉ ሰዓት ዘይግበር ዘይበሃል ነገር ይብል ኣሎ እሞ እንታይ እንተገበርኩ ይሓይሽ? ምኽርኹም ይጽበ። ሰላም ሓፍትና፣ ኣብ ሓዳር 21 ዓመት እንተጌርኩም ዕድሜኺ ሎሚ ናብ 40ታት ከብል እዩ። በዓል ቤትኪ እውን ከምኡ። ኣብዚ ዕድመ ድማ ዝያዳ መንገድኻ እትጸርገሉን ናብ ፈጣሪኻ እትቐርበሉን እምበር ብዛዕባ ከምዚ ዓይነት ሓሳብ ክሓስብ ግቡእ ኣይነበረን። ኣብዚ ናይ ሎሚ እዋን መናእሰያት እዚ ምትግባር ከም ልሙድ ኮይኑ እዩ። ኣብ ናትኩም ዕድመ ግና ክትኣምኖ ዘጽግም ነገር ኮይኑ። ስለዚ እዚ ነገር ሓቂ እንድሕር ደኣ ኮይኑ ኣይኮነን ውላድ ዘይብልኩም ዋላ ውላድ ተዝህልወኩም ዘጭንቕ የብልክን። ነዚ ተግባር ካብ ምፍጻም ኣይደልን፣ እዚ ኣይገብርን በልዮ ጥራሕ ኢና ንብለኪ። ብቆልዑትኩም ኣገዲዱ ድላዩ ክገብር ይኽእል እዩ። ኣብዚ ዕድመ ግና ብፍጹም ከግድደኪ ኣይኽእልን። ብዝኾነ ኣብዚ ዕድመ ተኸታታሊት ቻናልናን ሓሳብ ደላይት ካብ ቻናልናን ብምዃንኪ ኣዚና ኢና ነመስግን። ፍትዋት ናይ ማኪ ሚድያ ተኸታተልቲ፣ ናይ ሎሚ መደብና ኣብዚ ክንዛዝም። ክሳብ መወዳእታ ምሳና ስለ ዝጸናሕኩም ነመስግን። ኣብዚ ናይ ሎማዓንቲ ዛንታ ሓሳብ እንተሃልዩኩም ኣብ ናይ ኮመንት መጽሓፊ ቦታ ሓሳብኩም ግደፉልና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነቲ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንዕድም። ሰላም፣ ጥዕና፣ ራህዋ ንኹላትና። ስለ ዝተኸታተልኩምና የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ።